وقرا يزبሃል زي أنا أكو كم موت يمليته كاب حنصاص ግን ንምንታይ የምሊጠ አው እኮ ሰብኮም ቆጽሊ ይረክፈሎ እታጓል ትማል ጥራያ ሐሚመ ይላትኒ ሎሚ ግን የላን ጥሜት እኮ ካልአይውልን ከም ሰይፊ ይዝቆርጽ ኣብ ሕንጻጽ እኮ ሰብ ዝበልዑ ሲኢኑ ተስፋ በልዑ ይውዳ ኣሎ ንስኻትኩም ትወልዑ ኣለኹም ትሰትዩ ኣለኹም አው እኮ ማይ እኮ ሓሪምዎ ካብ ምዕራብ ትግራይ ሃዲሙ ካብ ጥይት ተምሊጡ ሎሚ ግን ብጥሜት ይሕረድሎ ኣነ እኮ ዕውድ ኣይኮንኩን እቲ ዝረኣኽዎ ቃንዛ እዩ ኣዕቢድኒ ውቕሮ ግን ሰላም ይመስል ግን ልበዮ ሕንጻጽ ዘሎ ስቓይ ትበሉ ወጋናትና ይሃልቁ ኣለዉ ጥሜት ሰብ ይቐትሎ